ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎም ቀዳም 29 ሓምለ ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ፕሬዚደንት ኢሳያስን ፕሬዚደንት ፑቲንን ኣብ ምምዕባል ክልተኣዊ ዝምድናን ሓበራዊ ኣገዳስነት ኣብ ዘለዎም ጉዳያትን ዘትዮም። ኣብ ከተማ ባረንቱ ኣብ ምርግጋጽ ድሕነት መግቢ ሰብን እንስሳን ዘተኮረ ኣስተምህሮ ተዋሂቡ። ኣብ ኣስመራ ንጸሓፍትን ኣርታዕትን ኣባላት ሚኒስትሪ ዜና ስልጠና ስነ ቋንቋ ተዋሂቡ። ገለ ሃገራት ወተሃደራዊ ሓይለን ንምርኣይ ዘካየድኦ ንጥፈታት ንዞባዊ ሰላምን ጸጥታን ዘሪጉ ከም ዘሎ ቻይና ወቒሳ። ኣሜሪካ ምስ ቻይና ንዝጸንሓ ምትፍናን መሊሱ ዘኸርር ስጉምታት ትወስድ ከም ዘላ ተገሊጹ። ሰሜን ኮርያ ንወተሃደራዊ ዓቕማ ዘንጸባርቕ ዘመናዊ ኣጽዋር ምርኢት ኣቕሪባ። ዝርዝር ዜና። ፕሬዚደንት ኢሳያስን ፕሬዚደንት ፑቲንን ትማሊ ምሸት ኣብ ዝገበርዎ ክልተኣዊ ርክብ ምምዕባል ዝምድና ኤርትራን ፌደሬሽን ሩስያን ኣብ ዝተፈላለየ ጽላታት ከምኡውን ሓባራዊ ኣገዳስነት ኣብ ዘለዎም ጉዳያት ዘትዮም። ፕሬዚደንት ኢሳያስ ኲናት ሩስያን ዩክሬንን ሓይልታት ምዕራብ ንሩስያ ንምምብርካኽ ዘበገስዎ ስነ ሓሳብ ራዕዲ ዝመንቀሊኡ ንዩክሬን ገንሸል ብምግባር ዓብላልነቶም ንምርግጋጽ ዝኣወጅዎ ኣሜሪካ እትእዝዞ ኣብ መንጎ ምዕራብን ሩስያን ዝካየድ ናይ ዕብለላ ኲናት ከም ዝኾነ ብምጥቃስ፣ ኣብ ቁጠባዊ መዳይ እውን ኣብ ልዕሊ ዝተፈላለያ ሃገራት ዝብይንዎ ዘለዉ እገዳታት መሳርሒ ናይቲ ገባቲ ፖሊሲታቶም ከም ዝኾነን ተመሊሱ ነቲ ብሕትመት ባጤራ ክድግፍዎ ዝሓስቡ ሰንከልከል ኢሉ ዘሎ ቁጠባኦም ኣዳኺሙ ናብ ኣፋፌት ውድቀት ይወስዶም ከም ዘሎ ገሊጹ። ድሕሪ ሩስያ ዒላማ ዝገብርዋ ቻይና ምዃና፣ ኣብ ጎደቦኣ ዝገብርዎ ዘለዉ ምንቅስቓሳት ድማ ነዚ ክውን ንምግባር ዝካየድ ከም ዝኾነ ዝሓበረ ፕሬዚደንት ኢሳያስ፣ እዚ ናይ ዕብለላ ስትራቴጂ ካልእ መልክዕ ዝሓዘ መቐጸልታ ታሪኽ ስርዓት ባርነት ከም ዝኾነ ኣስሚሩሉ። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣምባሳደር ጴጥሮስ ጸጋይን፣ ብወገን ፌደሬሽን ሩስያ ድማ ሚኒስተር ጉዳያት ወጻኢ ሰርጌይ ላቭሮቭ፣ ኣፈኛ ቤት ጽሕፈት ፕሬዚደንት ዲሚትሪ ፔስኮቭን ኣምባሳደር ኢጎር ሞዝጎን ተሳቲፎም ነይሮም። ብዘይካዚ ፕሬዚደንት ኢሳያስ ብ27 ሓምለ ምስ ሚኒስተር ሳይንስን ላዕለዋይ ትምህርትን ፌደሬሽን ሩስያ ሚስተር ቫሌሪ ፉልኮቭ ተራኺቡ ኣብ መደባት ምምዕባል ዓቕሚ ሰብ ተዘራሪቡ። ኣብቲ ርክብ ሚኒስተር ቫለሪ ብመሰረት እቲ ኣብ 2018 ዝተገብረ ክልተኣዊ ስምምዓት ኣብ ዓውድታት ስነ ፍልጠት፣ ጥዕና፣ ሕርሻ፣ ቴክኖሎጂን ካልእን በብእዋኑ ዕድላት ማህደር ትምህርቲ ክወሃብ ከም ዝጸንሐ፣ ነዚ ንምሕዳስን ናብ ዝለዓለ ደረጃ ክብ ንምባልን ድማ መንግስቲ ሩስያ ድሉው ምዃኑ ኣረጋጊጹ። ፕሬዚደንት ኢሳያስ ብወገኑ ምምዕባል ዓቕሚ ሰብ መሰረት ምዕባለን ዕብየትን ስለ ዝኾነ፣ ኣገልግሎት ትምህርቲ ናብ ኩሉ ምብጻሕ መሰረታዊ ፖሊሲ መንግስቲ ኤርትራ ከም ዝኾነ ብምግላጽ፣ ኣብ ዕድላት ትምህርቲ ከይተሓጽረ ዝለዓለ ወጻኢታት ብምግባር ዓቕሚ ሰብ ብዓይነትን ብዝሕን ንምምዕባል ቀዳምነት ሂቡ ይሰርሕ ከም ዘሎ ኣረጋጊጹ። ነቲ ኣብዚ ዓውዲ ዝግበር ምትሕግጋዝ ንምትግባርን ንምክትታልን ካብ ክልቲኡ ወገናት ሓባራዊ ኮሚቴ ክቐውም ድማ ተረዳዲኦም። እዚ ከምዚ ኢሉ እንከሎ፣ ኣቐዲሙ እውን ፕሬዚደንት ኢሳያስ ብ26 ሓምለ ምስ ሚስተር ኢጎር ሌቪቲን ተሓጋጋዚ ፕሬዚደንት ፌደሬሽን ሩስያ ቭላድሚር ፑቲን ተራኺቡ ኣብ ምምዕባል ዝምድናታት ኤርትራን ፌደሬሽን ሩስያን ከምኡውን ሓባራዊ ኣገዳስነት ኣብ ዘለዎም ጉዳያት ከም ዝተዘራረቡ ልኡኻት ሚኒስትሪ ዜና ሓቢሮም። ኣብ ተመሳሳሊ ዜና፣ ብዕድመ ፕሬዚደንት ፌደሬሽን ሩስያ ቭላድሚር ፑቲን ኣብ ካልኣይ ዋዕላ መራሕቲ ኣፍሪቃን ሩስያን ዝተሳተፈ ፕሬዚደንት ኢሳያስ ኣፈወርቂ፣ ንመርገጺ ኤርትራ ዘነጽር ሽርክነታዊ ዝምድና ኣፍሪቃን ሩስያን ንምድንፋዕ ዝሕግዝ ሓሳባት ዝሓዘለ መደረ ኣስሚዑ። ፕሬዚደንት ኢሳያስ ኣብ መደርኡ፣ ሽርክነታዊ ምትሕግጋዝ ኣፍሪቃን ሩስያን ንምድልዳልን ናብቲ ዝድለ ደረጃ ንምምዕባልን ንጹር ስትራቴጂን ናይ ትግባረ ሜላታትን ዝሓዘ ሰነድ ምድላውን ምህላውን፣ ነቲ ዕላማታት ንምስማር ድማ ጸጋታትካ ብግቡእ ኣጎሳጒስካ ምኽታት ኣገዳሲ ከም ዝኾነ ገሊጹ። ፕሬዚደንት ኢሳያስ ኣስዒቡ፣ 60 ሚእታዊት ካብ ተፈጥሮኣዊ ጸጋታት ዓለም እትውንን ኣህጉር ኣፍሪቃ፣ ጸጋታታ ተጠቒማን ብግቡእ መዝሚዛን ብልጽግናኣን ራህዋ ህዝብታታን ከተረጋግጽ እቲ ግዜ ከም ዝኣኸለ፣ ኣብዚ ድማ ሩስያ ብዘለዋ ክህሎትን ዘማዕበለቶ ዓቕምታትን ኣስተዋጽኦ ክትገብር ከም እትኽእል ብምጥቃስ፣ ቅድም ቀዳድም ግን ኣፍሪቃውያን ንጹር ራእይ ሃልዩና፣ ዕላማታትና ኣብ ኩሉ መዳያት ከነነጽርን ዓቕምታትና ብግቡእ ክንጥቀምን ይግባእ ክብል ኣገንዚቡ። ኣብ መወዳእታ ፕሬዚደንት ኢሳያስ ንፕሬዚደንት ፌደሬሽን ሩስያ ቭላድሚር ፑቲን ስለቲ ዝወሰዶ ተበግሶን ንዓወት ናይቲ ዋዕላ ዝገበሮ ኣስተዋጽኦን ምዉቕ እንግዶትን ምስጋናን ኣቕሪቡ። ብ27 28 ሓምለ ከተማ ሴንት ፒተርስበርግ ኣብ ዘአንገደቶ ካልኣይ ዋዕላ መራሕቲ ኣፍሪቃን ሩስያን መራሕቲ 17 ሃገራትን ኣርባዕተ መንግስታትን ዝርከብዎም ወከልቲ 49 ሃገራት ኣፍሪቃ ተሳቲፎም። ኣብ ካልእ ዜና ክንሰግር፣ ጨንፈር ዞባዊ ኣገልግሎት ቁጽጽር ሚኒስትሪ ሕርሻ ዞባ ጋሽ ባርካ ዝወደቦ መረዳእታ ናይ ስራሕ መሻርኽቲ ኣብ ድሕነት መግብን ሰብን እንስሳ ክብ ንምባል ዝሕግዝ ኣስተምህሮ ብ20 21 ሓምለ ኣብ ባረንቱ ተዋሂቡ። ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ባረንቱ ኣቶ ሙሴ ባህታን ግዝያዊ ኣመሓዳሪ ንኡስ ዞባ ባረንቱ ኣቶ የማነ መሓርን ኣብ ዘስምዕዎ ቃል፣ ብቕዓቱ ዘይተረጋገጸን ዘይውሑስን መድሃኒት ከቢድ ጥዕናዊ ሳዕቤን ስለ ዘውርድ፣ ሕብረተሰብ ብክኢላታት ዝተማእከለ ኣገባብ ክኽተል፣ ከምኡውን ጥዕንኡ ዘይተረጋገጸ ስጋ፣ ጸባን ውጽኢት ጸባን ካብ ምጥቃም ክቑጠብ ጸዊዖም። ክኢላታት ሕርሻ ድማ ቅቡል ሕርሻዊ ንጥፈታት፣ ብቑዕ ኣገባብ ምምስራሕ ውጽኢት እንስሳ፣ ብቕዓትን ድሕነትን መግቢ እንስሳ፣ ከምኡውን ጸባን ውጽኢት ጸባን ብምምስራሕ ትካላት ከማልእዎ ዘለዎም ረቋሒታት ንምውሳን ዝወጸ ሕጋጋት ኣብ ዝብሉ ዛዕባታት መግለጺ ሂቦም። ሓላፊ ኣሃዱ ቁጽጽር ሃብቲ ቡቕሊ ኣቶ ኣብርሃለይ ሃይለ ሚካኤል ብወገኑ፣ ድሕነት መግቢ ኣብ ቡቕልን ውጽኢት ቡቕልን ከምኡውን ተመክሮ ዞባ ኣብ ድሕነት መግቢ ዝምልከት ጸብጻብ ኣቕሪቡ። ሓላፊ ኣሃዱ ቁጽጽር ሃብቲ እንስሳ ኣቶ ሳዕረ ኣብርሃም ድማ፣ ካብ እንስሳ ናብ ሰብ ዝመሓላለፉ ሕማማት ንምቁጽጻር ምስ መሻርኽቲ ኣካላት ብውህደት ክስራሕ፣ ናብ ተጠቀምቲ ዝቐርብ መግቢ ድማ ውሕስነቱን ትሕዝትኡን ዝተረጋገጸ ክኸውን ኣዘኻኺሩ። ኣብ ጨንፈር ሚኒስትሪ ሕርሻ ዞባ ጋሽ ባርካ ሓላፊ ጨንፈር ዞባዊ ኣገልግሎት ቁጽጽር ኣቶ ሓጎስ ገብረማርያም ከኣ፣ ዘይውሑስ ኣጠቓቕማ ጸረ ባልዕ ከሚካላት ኣብ ርእሲቲ ኣብ ጥዕና ሰብ፣ ጥሪትን ኣከባብን ዝኸትሎ ከቢድ ሳዕቤናት ንዝካየድ ጻዕሪ ብኣሉታ ዝጸሉ ስለ ዝኾነ፣ ሓረስቶት ብባህርያዊ ጸረ ባልዕ ከዘውትሩ መኺሩ። ኣብ መወዳእታ ተሳተፍቲ ንቁጽጽራዊ ስርሓት ስምስም ዝሕግዝ ላቦራቶሪ ክተኣታቶ፣ ተጠቃምነት ባህርያዊ ድኹዕን ጸረ ባልዕን ድማ ክሰፍሕ ዝብል ርእይቶታት ኣቕሪቦም። ቤት ጽሕፈት መደብ ውህለላን ንኡስ ልቓሕን መውል ኣብ ዞባ ደቡብ ዝርጋሒኡ ብምስፋሕ ዘይተበጽሐ ከባቢታት ንምሽፋን ከካይዶ ብዝጸንሐ ጻዕሪ፣ ኣብዚ ዓመት እዚ ሸውዓተ ዓዳውያን ባንክታት ብምኽፋት 1435 ሓደስቲ ዓማዊል ከም ዝወሰኸ ገሊጹ። ብ27 ሓምለ ኣብ ዝተኻየደ ገምጋም፣ ሓላፊ እቲ ቤት ጽሕፈት ኣቶ ትርፈ ገብረ ዮሃንስ፣ ኣብ ቀዳሞት ሽዱሽተ ኣዋርሕ 13.7 ሚልዮን ናቕፋ ልቓሕ ክዝርጋሕ እንከሎ፣ 13.5 ሚልዮን ናቕፋ ከም ዝኣከበ፣ ብሓፈሻ ድማ ልዕሊ 29 ሚልዮን ናቕፋ ተዋፊሩ ከም ዘሎ ሓቢሩ። ኣብ መላእ እቲ ዞባ 61 ሚእታዊት ደቂ ኣንስትዮ ዝርከብዎም 9412 ዓማዊል ከም ዘለዎም ዝጠቐሰ ኣቶ ትርፈ፣ መብዛሕትኦም ኣብ ልምዓት ጀራዲን ዝነጥፉ፣ ከምኡውን ወነንቲ ብሕታውያን ትካላትን ሰራሕተኛታት መንግስትን ምዃኖም ኣረዲኡ። ግዝያዊ ኣካያዲ ስራሕ መውል ኣቶ ታፍላ ኣስመሮም ብወገኑ፣ እቲ ትካል መነባብሮ ዜጋታት ንምምሕያሽ ኣበርክትኡ ክብ ንምባል ይንቀሳቐስ ከም ዘሎ ብምሕባር፣ ኣብ ንኡስ ዞባታት ብጉጅለ ዝወሃብ ልቓሕ ንምሕያል ክስራሕ ተላብዩ። ተሳተፍቲ ብወገኖም፣ ንስርሖም ዝሕግዝ ስልጠናታት ብቐጻሊ ክውደብ፣ ከምኡውን ኣብ ማይ ምኖ ዘሎ ናይ ዓቕሚ ሰብ ጸገም ፍታሕ ክናደየሉ ዝብልን ካልእን ርእይቶታትን ለበዋታትን ሂቦም። ብሰንኪ ሕጽረት ገንዘብ ካብ ኣፍራይነት ዝበኩር ዜጋ ክህሉ የብሉን ብዝብል ቴማ ዝነጥፍ መደብ ውህለላን ንኡስ ልቓሕን መውል፣ ካብ ኣገልግሎት ባንክ ርሒቐን ዝርከባ ዓድታት ኣብ ቀረበአን ፊናንሳዊ ኣገልግሎት ንክረኽባ ኣብ መላእ ሃገር ዝነጥፍ መንግስታዊ ትካል እዩ። ኣብ ኣስመራ ንጸሓፍትን ኣርታዕትን ኣባላት ሚኒስትሪ ዜና ስልጠና ስነ ቋንቋ ተዋሂቡ። ብዛዕባ እዚ ዝተዳለወ ጸብጻብ ያሲን ሳልሕ ከቕርቦ እዩ። 42 ጸሓፍትን ኣርታዕትን ኣባላት ሚኒስትሪ ዜና ንምእኩልነትን ዕብየትን ቋንቋ፣ ብፍላይ ከኣ ንምምእካል ቋንቋ ትግርኛ ዝምልከት ስልጠና ቀሲሞም። ነቲ ስልጠና ዝሃበ ኣብ ዩኒቨርሲቲ ፈረንዘ ኢጣልያ መምህርን ተመራማርን ስነ ቋንቋ፣ ክኢላ ሴምያዊ ቋንቋታት ፕሮፌሰር ተስፋይ ተወልደ፣ ኣብዚ ዓውዲ እዚ ዓሚቕ ምርምር ዘካየደን ዝተፈላለየ መጻሕፍቲ ዘሕተመን፣ ከምኡውን ኣብ ሓያሎ ሃገራት ኣብ ዝተኻየደ ዋዕላታት ስነ ቋንቋ ብርክት ዝበሉ መጽናዕታዊ ጽሑፋት ዘቕረበን ምሁር እዩ። እዚ ንኣርባዕተ ተኸታታሊ ሰሙናት ዝተዋህበ ስልጠና፣ ኣገዳስነት ምእኩል ቋንቋ፣ ተመክሮ ዝተፈላለየ ሃገራት ኣብ ምምእካል ቋንቋ፣ መስርሕ ምምእካል ቋንቋ፣ ጉዕዞ ምምእካል ቋንቋ ትግርኛ፣ ታሪኹን ምዕባልኡን፣ ግደ ስነ ቋንቋዊ ስርዓት ኣብ ምዕባለን ምእኩልነትን ቋንቋ፣ ሓድግታት ቅድመ ሴማዊ ቋንቋታት፣ ቅርጽን ድምጽን ጥንታዊ ፊደላት፣ ርክባቱ ምስ ህልዊ ፊደላት በበይኖም ቋንቋታት፣ ባህርያትን ቅርጻዊ ዝምድናን ሴማዊ ቋንቋታት፣ ጽልዋ ኣፍሮ ኤሽያዊ ቋንቋታት፣ ስርዓት ኣነዳድቓ ቃላት፣ ኣበዛዝሓ ኣስማትን ኣቃውማ ምሉእ ሓሳብን ኣብ ሴማዊ ቋንቋታት፣ መሰረታዊ ቅርጺ ዝሓለወ ኣገባብ ምርዓምን ምፍጣርን ሓደስቲ ቃላት ዝምልከት እዩ። ኣብ ዝኾነ ቋንቋ በብኸባቢኡ ዝተፈላለየ ላህጃታት ከም ዘሎን ሓደ ካብቲ ሓደ ዝበልጸሉ ምኽንያት ከም ዘየለን ሓባራዊ መረዳእታ ክህሉ ኣገዳሲ ምዃኑ ዝገልጽ ፕሮፌሰር ተስፋይ፣ እንተኾነ ምምእካል ቋንቋ ኣብ ስርዓተ ትምህርትን መራኸቢ ብዙሃንን ኣብ ሓፈሻዊ ምዕባለ ሕብረተሰብ ከምኡውን ሶፍትዌር ቋንቋ ኣብ ምምዕባል ዝህልዎ ግደ ልዑል ብምዃኑ ብደረጃ ሃገር ኣብዚ ዕማም እዚ ዝነጥፍ ትካል ምርምር ቋንቋታት ክህሉ ከም ዝግባእ፣ በዚ ድማ ዝምልከቶ ኣካል ዕቱብ ተበግሶ ክወስደሉ ጸቒጡ ኣስሚሩሉ። እቲ ስልጠና ግብራዊ ተመክሮ ጋዜጠኛታት ኣብ ግምት ብምእታው ንዘተን ክትዕን ብዝዕድም ኣሳታፊ ኣገባብ እዩ ተኻይዱ። ተሳተፍቲ ኣብ 2006 ብሚኒስትሪ ዜና ዝተዳለወ ምዕሩይ ትግርኛ መራኸቢ ብዙሃን ዘርእስቱ መጽሓፍ መሰረት ገይሮም ኣብ ምኽኑይነትን ልክዕነትን ኣብቲ መጽሓፍ ሰፊሩ ዘሎ መምርሒ ኣስፊሖም ዘትዮምን ክመሓየሽ ኣብ ዘለዎ ሸነኻት ኣብ ሓደ መረዳእታ በጺሖምን። ኣብ መዛዘሚ ናይቲ ስልጠና ኣብ ሚኒስትሪ ዜና ሓላፊ ክፍሊ ኣገልግሎት ወጻኢ ኣቶ መኩርያ ወልዱ ንተበግሶን ተገዳስነትን ኣበርክቶን ፕሮፌሰር ተስፋይ ብምሙጋስ፣ እቲ ስልጠና ኣባላት ሚኒስትሪ ዜና ኣብ ስነ ቋንቋ ዝጸንሖም መረዳእታ ዘስፍሕ ብዓይነቱ ፍሉይ ምንባሩ ገሊጹ። ፕሮፌሰር ተስፋይ ብግድኡ ካብቲ ዘተን ምይይጥን ብዙሕ ሓጋዚ ሓሳባት ምኽሳቡ ብምግላጽ፣ ንንጡፍ ሱታፌን ግዳሰን ሰልጠንቲ ሞጊሱ። ኣባላት ሸውዓተ መደበራት ፖሊስ ከምኡውን ፖሊስ ትራፊክ ዞባ ማእከል ትሕዝቶ ሃገራዊ ባንክ ደም ንምስሳን ብዝወሰድዎ ተበግሶ ካብ 26 ክሳዕ 28 ሓምለ 96 ከረጺት ደም ለጊሶም። እቶም ኣባላት ፖሊስ ብጥርኑፍ ንዘካየድዎ ልግሲ ደም ዘመስገነ ኣብ ሃገራዊ ባንክ ደም ሓላፊ ኣገልግሎት ልግሲ ኣቶ መሓሪ ኣብርሃም፣ ኣብ ወቕቲ ክራማት ምስ ምዕጻው ኣብያተ ትምህርቲ ዝኽሰት ዋሕዲ ንምምላስ ሰራሕተኛታት ሚኒስትሪታትን ካልኦት ትካላትን ተመሳሳሊ ተበግሶታት ክወስዱ ጸዊዑ። ሃገራዊ ባንክ ደም፣ ሃገራዊ ማሕበር ወለንታውያን ለገስቲ ደምን ዘካይድዎ ቀጻሊ ጎስጓስን ዝህብዎ ሓበሬታን ፍረ ይህብ ከም ዘሎ ጠቒሱ ድማ፣ ኣብ ውሽጢ ቀዳሞት ሽዱሽተ ኣዋርሕ ናይ 2023 ልዕሊ 7500 ከረጺት ደም ከም ዝተኣከበን ምስ ካልኣይ መንፈቕ ናይ 2022 ክነጻጸር እንከሎ ዕብየት ከም ዘርኣየን ሓቢሩ። ኣባላት ሃገራዊ ማሕበር ወለንታውያን ለገስቲ ደም ኣቶ ገብረዮናስ ገብረትንሳኤ ብወገኑ፣ ዜጋታት ብወለንትኦም ደም ክልግሱ ቀጻሊ ጻዕሪ ከም ዝካየድ ብምግላጽ፣ ኣብዚ እዋን ክራማት ኣበርክቶኦም ከዕዝዙ ኣዘኻኺሩ። ደም ምልጋስ ጻውዒት ዘየድልዮ ሰናይ ተግባርን ግዝያዊ ሓላፍነትን ዜግነታዊ ሓላፍነትን እዩ ዝበሉ እቶም ኣባላት ፖሊስ፣ ህይወት ውጹዓት ወገናት ንምድሓን ከም ዝቕጽልዎ ኣረጋጊጾም። ብኻልእ ወገን፣ ስልጠና ተዋሂብዎም ኣብ ምክትታል ድሕነት ትራፊክ ጽርግያ ተዋፊሮም ዘለዉ ተሳተፍቲ ወፍሪ ተምሃሮ ንልምዓት ውጽኢታዊ ስራሕ ይዓሙ ከም ዘለዉ ተሓቢሩ። ተምሃሮ ኣብ ዝሃብዎ ርእይቶ፣ ኩሎም ተጠቀምቲ ጽርግያ ኣፍልጦኦም ኣበሪኾም ኣብ ምንቅስቓሳቶም ጥንቁቓት ክኾኑ፣ ከምኡውን ኣብ ዘካየድዎ ንጥፈታት ክተሓባበርዎም ተላብዮም። ዝኸበርኩም ተዓዘብትና፣ ድሕሪ እዛ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታል ክትቅጽሉ ደጊምና ብኽብሪ ንዕድም። ገለ ሃገራት መራኽብን ነፈርትን ብምውፋር ወተሃደራዊ ሓይለን ንምርኣይ ዘካይድኦ ተኸታታሊ ንጥፈታት ንሰላምን ጸጥታን ባሕሪ ምብራቕ ቻይናን ባሕሪ ደቡብ ቻይናን ዘርይዎ ከም ዘሎ ቻይና ወቒሳ። ኣፈኛ ሚኒስትሪ ምክልኻል ህዝባዊት ሪፓብሊክ ቻይና ሎሚ 29 ሓምለ ኣብ ዝሃቦ ጋዜጣዊ መግለጺ፣ በብእዋኑ ዝውሰዱ ተኹተኹትን ተጻረርትን ስጉምታት ንዞባዊ ምትፍናን ናብ ሓደገኛ ደረጃ ክብ ከም ዘበሎ ገሊጹ። እቲ ኣፈኛ ነዚ ዝሓበረ፣ ሚኒስትሪ ምክልኻል ጃፓን ብ27 ሓምለ ናብ ባይቶ ሃገሩ ንዘቕረቦ ወተሃደራዊ ዓቕሚ ንምድልዳልን ዘመናዊ ኣጽዋር ንምዕጣቕን ዘኽእል ወሰኽ ባጀት ክግበር ዝጽውዕ ሓድሽ ስትራቴጂያዊ መርሓ ጎደና ምክልኻል ኣመልኪቱ ኣብ ዝሃቦ መግለጺ እዩ። ሚኒስትሪ ምክልኻል ጃፓን ዝሃቦ ብዛዕባ ቻይና ግጉይ መረዳእታ ንዝፈጥር መግለጺ እውን ነቒፉ። ቻይና ኣብ ዞባ ኢንዶ ፓሲፊክን ብሓፈሻ ኣብቲ ልኡላዊ ግዝኣታ ዝኾነ ክፋል ባሕሪ ምብራቕ ቻይናን ባሕሪ ደቡብ ቻይናን ድማ ብቐንዱ ኣሜሪካን መሻርኽታን ሃገራት ምዕራብ ኤስያን ብምስምስ ምውሓስ መጓዓዝያ ኣህጉራዊ መስመራት ማይ ንዝገብርኦ ቀጥታዊ ምትእትታው ኣትሪራ ከም እትኹንኖን ንምግትኡ ስጉምታት ከም እትወስድን ዝፍለጥ እዩ። ቻይና ኣብ ዞባ ኢንዶ ፓሲፊክን ዘለዋ ጽልዋ ንምብዳህ ገስጋሳ ንምግታእን ኣሜሪካ ምስ ኣውስትራልያ፣ ጃፓንን ህንድን ሽርክነት ብምምስራት ብንጥፈት ትዋሳእ ከም ዘላ ይፍለጥ። ኣሜሪካ ምስ ህዝባዊት ሪፓብሊክ ቻይና ንዘለዋ ምትፍናን ዘኽርር ስጉምታት ትወስድ ከም ዘላ ተገሊጹ። እዚ ዝተሓበረ መንግስቲ ኣሜሪካ ትማሊ 29 ሓምለ ንደሴት ታይዋን 345 ሚልዮን ዶላር ዝዋግኡ ወተሃደራዊ ዕጥቂ ብመልክዕ ሓገዝ ክህባ ምዃኑ ድሕሪ ምውሳን እዩ። እቲ ደገፍ ስርዓተ ምክልኻል ናይ ኣየር መጥቃዕቲ፣ ፎኪስ ኣጽዋር፣ መቐመሪ ኣንፈትን ካልእን ከም ዘጠቓልል ምምሕዳር ዋሽንግተን ኣነጺሩ። መንግስቲ ቻይና ውሳኔ ኣሜሪካ ናይ ምንጻል ጥምሑ ንዘለዎም ኣባላት እታ ደሴት ዘተባብዕ ምዃኑ ብምጥቃስ ኣትሪሩ ኮኒንዎ ኣሎ። ኣሜሪካ ንደሴት ታይዋን ቢልዮናት ዶላር ዝዋግኡ ወተሃደራዊ ሓገዝ ከም ዝሃበታ ዝጠቕሱ ጸብጻባት፣ 66 F-16 ዝዓይነተን ዘመናውያን ነፈርቲ ውግእ ክሳብ 2026 ንምቕራብ ኣብ ስምምዕ ምብጻሓ እውን ይጠቕሱ። መንግስቲ ቻይና ጉዳይ ደሴት ታይዋን ዘይስገር ቀይሕ መስመር ምዃኑ እዩ ብተደጋጋሚ ዘጠንቅቕ ዘሎ። ሰሜን ኮርያ ብ27 ሓምለ ኣብ ዘካየደቶ ዝኽሪ መበል 70 ዓመት ምዝዛም ውግእ ኮርያ ንወተሃደራዊ ዓቕማ ዘንጸባርቕ ዝተራቐቐ ኣጽዋር ንምርኢት ኣቕሪባ። ኣብቲ ኣብ ከተማ ፒዮንግያንግ ዝተኻየደ ምርኢት ኒውክሌር ክዋደደሉ ዝኽእል ኣህጉር ሰገር ባሊስቲክ ሚሳይል፣ ዘመናውያን ናይ ውግእ ሰብ ኣልቦ ነፈርትን ካልእ ኣጽዋርን ቀሪቦም። እቲ ኣጋጣሚ ሰሜን ኮርያ ወተሃደራዊ ዓቕማ ንምርኣይ ዝበለጸ ዕድል ከም ዝፈጠረ ናይ ቀረባ ተዓዘብቲ ይጠቕሱ። ሩስያን ህዝባዊት ሪፓብሊክ ቻይናን ኣብቲ ጽምብል ዝተሳተፉ ላዕለዎት ጉጅለታት ልኡኻት ምስዳደን ይዝከር። ሰሜን ኮርያ ኣብ ሓውሲ ደሴት ኮርያ ተኸሲቱ ካብ ዘሎ ወተሃደራዊ ወጥሪ ክመጽኣ ንዝኽእል ስግኣት ንምምካት ኣብ ምድንፋዕ ወተሃደራዊ ዓቕማ ብቐንዱ ድማ ኣብ ምምዕባል ሚሳይላት ተጸሚዳ ከም ዘላ ይፍለጥ። ኢራንን ኣዘርባጃንን ቁጠባውን ንግዳውን ዝምድነአን ንምድንፋዕ ክሰርሓ ተሰማሚዐን። እዚ ስምምዕ ዝተበጽሐ ሚኒስትራት ጉዳያት ወጻኢ ክልቲአን ሃገራት ትማሊ 27 ሓምለ ኣብ ዘካየድዎ ናይ ቴሌፎን ዝርርብ እዩ። ክልቲአን ሃገራት መጠን ንግዳዊ ምልውዋጥ ብዕጽፊ ንምዕባይ ጻዕርታተን ከም ዘሐይላ ኣብቲ ርክብ ኣነጺረን። ኢራንን ኣዘርባጃንን ብዘይካዚ ኣብ ምውሓስ ዞባውን ዓለማውን ጸጥታ ከም ዝተሓጋገዛ እውን ኣፍሊጠን ኣለዋ። ኣብ ወርሒ ጥሪ ናይዚ ዓመት እዚ ኣብ ከተማ ቴሄራን ኣብ ዝርከብ ኤምባሲ ኣዘርባጃን ድሕሪ ዝተፈጸመ መጥቃዕቲ ዝምድነአን ሻሕኪሩ ምጽንሑ ዝዝከር እዩ። ኣዘርባጃን እቲ መጥቃዕቲ ኢድ ኢራን ከም ዝነበሮ ክትከስስ እንከላ፣ መንግስቲ ኢራን ግና ኣሉታዊ ምላሽ ክህበሉ ጸኒሑ እዩ። ኣብ ምዕራባዊ ግሪክ ዝተኸስተ ባርዕ መሮር ናብ መዓስከር ሓይሊ ኣየር እታ ሃገር ገጹ ብምልሓሙ ስግኣት ከም ዝፈጠረ ተቓሊሑ። እቲ ባርዕ ልዕሊ 110 ነፈርቲ ኲናት ካብ ዝርከቦ መደበር ሓይሊ ኣየር ኣስታት 6 ኪሎ ሜተር ጥራይ ርሒቑ ኣብ ልዕሊ ዝርከብ መኽዘን ኣጽዋር ብምብጽሑ፣ ሓያል ነጉቲ ተተኮስቲ ከም ዝተሰምዐን ንዋታዊ ክሳራ ከም ዝወረደን ተገሊጹ። እቲ ነትጒ ዓሰርተታት ኪሎ ሜተር ርሒቑ ኣብ ዝርከብ ከባቢታት ከም ዝተሰምዐ ተገሊጹ። ኣብቲ መደበር ዝነበራ ዓሰርተታት ነፈርቲ ኲናትን ካልእ ወተሃደራዊ ንዋትን ናብ ካልእ መዓስከር ከም ዝግዕዝ ተገይሩ ኣሎ። ኣብቲ ከባቢ ኣብ እትርከብ ቁሸት ዝነብሩ ሰባት እውን ናብ ውሑስ ከባቢ ክግዕዙ ትእዛዝ ተመሓላሊፉ ኣሎ። ኣብ ግሪክ ብርቱዕ ዋዕን ደረቕ ንፋስን ነቲ ባርዕ ናብ ሰፊሕ ከባቢ ከም ዝልሕም ብምግባር ዘውርዶ ዕንወት ከም ዘዛየዶ ተገሊጹ። ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ፕሬዚደንት ኢሳያስን ፕሬዚደንት ፑቲንን ኣብ ምምዕባል ክልተኣዊ ዝምድናን ሓባራዊ ኣገዳስነት ኣብ ዘለዎም ጉዳያትን ዘትዮም። ኣብ ከተማ ባረንቱ ኣብ ምርግጋጽ ድሕነት መግቢ ሰብን እንስሳን ዘተኮረ ኣስተምህሮ ተዋሂቡ። ኣብ ኣስመራ ንጸሓፍትን ኣርታዕትን ኣባላት ሚኒስትሪ ዜና ስልጠና ስነ ቋንቋ ተዋሂቡ። ገለ ሃገራት ወተሃደራዊ ሓይለን ንምርኣይ ዘካየድኦ ንጥፈታት ንዞባዊ ሰላምን ጸጥታን ዘሪጉ ከም ዘሎ ቻይና ወቒሳ። ኣሜሪካ ምስ ቻይና ንዝጸንሓ ምትፍናን መሊሱ ዘኸርር ስጉምታት ትወስድ ከም ዘላ ተገሊጹ። ሰሜን ኮርያ ንወተሃደራዊ ዓቕማ ዘንጸባርቕ ዘመናዊ ኣጽዋር ንምርኢት ኣቕሪባ። ንሎሚ ቀዳም 29 ሓምለ ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናዶ ኣብዚ ተፈጺሙ። ብሩኽ መዓልቲ።